ወታደራዊ መራሕቲ ሰራዊት ትግራይ ከምቲ መራሕቲ ጸላእቲ ዝገብርዎ ኣብ ኣዲስ ኣበባን ኣስመራን ጎንደርን ባህር ዳርን ኮይኖም ኣብ ሰማይ ተንጠልጢሎም ኣየዋግኡን። ካብ ምስልጣን ክሳብ ምውፋር፣ ካብ ምውፋር ክሳብ ምስ ጸላኢ ክሳድ ንክሳድ ተሓናኒቕካ ምውጋእ ይኽእልሉ እዮም። ከምኡ እንዳገበሩ እውን ልቢ ሰራዊቶም የተርክሱ። ህዝባዊ ውግንንኦም ብተግባር የንጸባርቑ። 11 ዝበሃል ክፍለ ጦር ሸውዓተ ሕጉም የጭላ ክሳብ እዚ ናይ ገረብ ግባ ድልድል እንዲ ተዘርጊሑ ነይሩ። ተወሰኽቲ ናይ ኮማንዶ ኣሃዱታት እዞም ናይ ኣምሓራ ፋኖ እውን ዝነበርዎ እዩ ዝመስል ብዝሕ ዝበለ እዩ። ንሱ ኦረዲ ንግሆ 11 ጀሚርና ሕዚ ነጠናቕቆ ኣለና፣ ይውዳእ ኣሎ። ካልኣይ ከዓ ሕጂ ንሕና ካብ ተንቤን ዝመፀ ሓደ ክፍለ ጦር ዝኸውን ዳውስራ ዝበሃል ትፈልጦ እንዲኻ? እታ ካብ ተንቤን መፂኻስ ጥውይ ትብል እታ ቴለ ዘላታ ናብ ኣግበ ምስ ኣተወ፣ ካብ ኣግበ ናብዚ እንዳ ኣበርገለ ናይ እንስሳ መራብሒ ከባቢ ምስ በፅሐ እታ ዳውስራ ቆሪፅናያ። ቆሪፅና ብንየ ብገረብ ግባ በዓል ወዲ እምበይተይ መፂኦም፣ ንሕና ከዓ እታ ዳውስራ ቆሪፅናያ። ካብ ምዕራብ ከዓ ንንወርቂ ዓይኑ በዚ ገረብ ግባ ገይሮም እቲ ድልድል ሒዞም ሕጂ ኣብ መንጎ እቲና ንሱ እውን ንድምስሶ ኣለና። ዳርጋ ካልኣይ ክፍለ ጦር ማለት እዩ። ንሱ እውን ሕጂ ኣብኡ ኢና እኒና። እቲ ናይ የጭላ ስኢሉ ዝቐረየ ሓደ ሓደ ናይ ምድምሳስ ስራሕቲ እዩ እምበር ፅቡቅ እዩ ዝኸድ ዘሎ። ስለዚ ካብ ጫፍ ዓብዪ ዓዲ ክሳብ ፊናርዋ ዘሎ ብምሉኡ ከባቢ ክልተ ክፍለ ጦር ሎማዓንቲ ይድምሰስ ኣሎ ማለት እዩ። እና ብጣዕሚ ዓብዪ ዓወት እዩ። ስለዚ ካብ ሕጂ ንደሓር ብዝመረፅናዮ መንገዲ እንዳተዋጋእና ናይ ህዝቢ ትግራይ ናይ መኸተ ስራሕ ናብ ዝለዓለ ደረጃ ነብፅሖ ኣለና። እቲ ወፍሪ እውን ወፍሪ ኣሉላ ኢልናዮ ኣለና። ስለዚ ተጋሩ ናብ ሰልፊ ንልወጥ ምዃንና ኣድላይ ኮይኑ እንተረኺብናዮ ናብ ሰልፊ ንልወጥ ምዃንና፣ ናብ ናይ ሰራዊት ሰልፊ ንልወጥ ምዃንና ሳይንስናን ጥበብናን እውን ብተግባር ይረአ ከም ዘሎ ኣረጋጊፅና ኣለና። እቲ ናይ ተጋዳላይነት ፃዕርና እውን፣ ናይ ተጋዳላይነት ካራክተር ናይ ምህናፅ ፃዕርና እውን ብፀማም ዝኾነ ጅግንነት እዩ ተግባራዊ ዝኾን ዘሎ። ፅምም ብዝበለ ንኻሊእ ብዘይሰምዕ ብዘይካ ህዝቢ። ስለዚ ዓብዪ ፅንዓት እዩ ዝረጋገፅ ዘሎ። ብራኸና ወሲኾ ኣሎ። ናብ ዝለዓለ ደረጃ ንሸጋገር ከም ዘለና ዘረጋግፅ እዩ። ሕዚ እውን ብዙሕ እዩ ዝተርፈና። እቲ ዝሓዝና ሒዝና ንብዙሕ ክንዳሎ ከም ዘለና እናረኣና ኢና ዘለና። ካብዚኣ ተበጊስካ ነቶም ሒዝካዮም ዘለኻ ሰባት ተጋደልቲ ሎማዓንቲ ምሸት ኣኪብካ በታ ዝተዘራረብናላ መሰረት፣ በታ ዝተመሓሓልናላ መሰረት ስራሕ ጀሚርና። ወያነ ህዝቢ ትግራይ ናብ ዝለዓለ ደረጃ ምሽግጋር ጀሚርና ኣለና። ስለዚ ናይ ባዕልኹም ድርሻ ንምፍፃም ተዳለዉ። ወታደራዊ መራሕቲ ሰራዊት ትግራይ በላሕትን ጥበበኛታትን ጥራሕ እንተይኮኑስ፣ ታሪኽ ዓዶም፣ ታሪኽ ህዝቦም፣ ታሪኽ ወለዶም እውን ኣጸቢቖም ዝፈልጡ፣ ስነ ልቦናን ስብእናን ሰራዊቶም ከመይ ከም ዝህነጽ፣ ከመይ ከም ዝሕደስ ብዝግባእ ዝርድኡ ወናማት እዮም። በይንና ንጠቐም ዘይበልና፣ ንሰላም ንልምዓት ዲሞክራሲ ነዛ ዝኸሓደትና ዓዲ ኣገልጊልና፣ ግን ተጠሊምና፣ ግን ተጠሊምና። እንኳዕ ተጠሊምና በቲ ንሶም ዝሓሰብዎ መንገዲ ኣንበርኪኾም ርእስና ድፊእና ክንነብር እንድዮም ሓሲቦም ነይሮም። ኣይከኣልን ኢልና። ዘይከኣል። እቲ ንልምዓት ኢልና ንሰርሖ ዝነበርና መንገዲ ታንክን መድፍዕን ረኺቦምስ ተጓየምሉ። ንሕና ብእግርና ተጓዒዝና፣ ሕጂ ኸዓ ብእግርና ተጓዒዝና ሲ ሕዲግናዮም። ሕዲግናዮም መሊስና ንውዖም ኣለና። ጽባሕ ካብኡ ንላዕሊ ክንሰርሕ ኢና። ታሪክ ክቕየር እዩ። ደቂ መን ኮይና? ምስቶም በብጎቦ ትግራይ ዝተሰውኡ ጀጋኑ ወለድኹም እውን ምስክር ኣለና። ንሕና ቅድሚኡ ዝነበሩ ወለድና እውን ከምኡ እዮም። ንሕና ኸዓ ሕዚ ተዓዲልና ምሳኹም ኮይንና ደጊምና ነቲ ታሪክ። ትማሊ ተጋሩ፣ ሎሚ ተጋሩ፣ ጽባሕ ተጋሩ። ማንኛውም መስዋዕት ይከፈል፣ ንብሔራዊ ክብርና ኢድና እዩ። ብወታደራዊ ጥበብን ብልሕን ሰራዊት ትግራይ ሕልንኦም ዝተዛብዖም ጸላእቲ ኣይኮነን ወታደራዊ ኣተሓሳስባ ህዝቢ ትግራይ ዝምዝንሉ፣ ውዕሎ ውግኦም ዝግምግምሉ ዓቕሚ እውን የብሎምን ዝበለ ተጋዳላይ ምግበይ፣ ንሕና ግን ኣይኮነን ናይ ወገንናን ጸላእትናን ዓቕሚ ንምግምጋም መዓዝን እንታይን ክንሰርሕ ከም እንኽእል ብርሑቕን ቀረባን መደብ ሓንጺጽና እንሰርሕ ኢና ይብል። ንሕና ናይ ባዕልና ወታደራዊ ኣተሓሳስባ ኣለና። ንግምግመሉ፣ ንጸላኢ ንባዕልና እንግምግመሉ፣ ንህዝብና እንግምግመሉ፣ ነቲ ናይ ውግእ ኣካይዳ እንግምግመሉ፣ ኩነታት ካበይ ተበጊሱ ናበይ ከም ዝኸይድ ንርእየሉ። ካብ መጀመርያ እኮ መደበኛ ውግእ ሕዚ ይኣኽለና፣ ናብ ደባይ ውግእ ንእቶ። እታ ደባይ ውግእ ካብ 2 ክሳብ 3 ወርሒ እያ እንተወደአትና፣ ድሕሪኡ 2 ወይ 3 ወርሒ ከዓ ናብ መደበኛ ውግእ ንኣቱ፣ ድሕሪኡ ንመዓራረ። ቅድሚ ሰነ 30 ትግራይ ነፃ ነውፅእ ኢልና ፕላን ዝገበርና ኮይና ካብ መጀመርያ ኣትሒዙ ተነዊሓ ሓምለ ኢልና ጌርና እያ። እዚስ ኣብ መጀመርያ ከባቢ የካቲትን ክንራኸብ ከለና ዝወሰንናዮ ውሳነ ኮይና ተግባራዊ ጌርና። ኣነ ይገርመኒ እዩ። ካሊእ እዋን ክግምገም ከሎ ብደንቢ ክንዘራረብ እምበር ጀስት ፕላን ብዝኾነ መንገዲ ኢና ንኸድ ነርና። ብደንቢ ጸላኢ ንግምግም፣ ወገን ንግምግም፣ ኣብታ ሪያሊቲ ተመስርትና ከዓ ኢና ንግምግም። እሶም ሪያሊቲ ክግምግሙ ኣይኽእሉ። ምክንያቱ ሪያሊቲ ክትግምግም እንተኮይንካ ካብ ፖለቲካዊ ዕላማኻ እዩ ዝብገስ። እዚኦም ናይ ፌክ ፖለቲካ ዘራምዱ፣ ፖለቲካውን ናሃታቶም ንምዕጃውን ዘይበቕዑ ጀነራላትን እዮም እቲ ኩናት ዘተሓባብርዎ ነይሮም። ንምዕጃብ፣ ንተራ ምዕጃብ ንዕኦም እውን ዘይበቕዑ፣ ብትኽክል ክግምግሙ ዘይኽእሉ። ንሕና ሕዘይ ይዛረበን ብክፍለ ጦራትን ብኮራትን ብኣርምን ተወዲብና ንስልጥን። እሶም ከዓ ኣይ 13 ሻለቃ እዮም ዘለዉ። እዚኦም ከዓ በቃ 25ኛ በዚ ብማህበረ ደጉ፣ 24ኛን 31ኛን በዚ ብተንቤን፣ 23 ከዓ ብድሕሪ እዚኦም ደምሳሲ፣ ብደቡብ ከዓ 11ኛ ኣሎ፣ ሻዕብያ ከዓ ብዛናን ዓዴትን ኣሎ፣ ክዓፅወልና እዩ፣ እሱ እውን ብኡ ከጥቅዕ እዩ። ስለዚ ኣብ ውሽጢ 10 መዓልቲ ክንውድኦም ኢና ኢሎም ዝግምግሙ። ንስሕቕ ነርና ሻው ንሕና። እንታይ እዮም ዝብሉ ዘለዉ እዚኦም? ሶ ንዓና ምንም ክፈልጡና ኣይኽእሉን እዮም፣ ክግምግሙና ኣይኽእሉን። በቃ እሱ እዩ እቲ ድሓር እውን ኮይኑ። ኣነ ይገርመኒ ነይሩ ሻው፣ ምንም። ስለዚ ኣብ ወፍቲ በረኻ ይተራመሱ ንሶም፣ ንክተራመሱ ዝስሕባ ዝተወሰነ ኣሃዱ ገዲፍናሎም። ተኹሲ ኣሎ ኣብ ዓዴት፣ ተኹሲ ኣሎ ኣብ ንዓዴር፣ ተኹሲ ኣሎ ኣብ ተንቤን፣ ኣብ ከባቢ ጎረሮ፣ ኣብ ከባቢ ጉያ። ንዕኦም ዘለማምድ ወይ ንዕኦም ዘብል ኣሃዱ ኣለዋ። እቲ ዋና ሓይልና ግን ኣውፂና ንደቡብ ከይድና። ንደቡብ ክንወፅእ ከለና 11 ነውቃዕ፣ ድሕሪኡ ኩሎም ሓደ ብሓደ ክመፁ እዮም ኢልና። 11 ሓፂር እዋን ደምሲስና፣ 31 መፅኡ እንደገና ወሲኽና። 21 መፅኡ እንደገና ሰለስተ ክፍለ ጦር ኣብ ሓፂር እዋን ደምሲስና። ዕጥቂ ተዓጢቕና። መካናይዝድ ከዓ ኣይበተንናዮምን። ዕጥቆም እዩ ብድሮን ወቂዕሎም እምበር፣ እቶም ተጋደልቲ ኮነ ኢልና ኢና ሒዝናዮም ነርና። ብጣዕሚ ተንከባኺብና፣ ያው እንዳሰልጠኑ። እዚ ክርድኦም ኣይኽእልን። ኣብቲ ዝነበረ 8 ወርሒ ሙሉእ እቶም ናይ መካናይዝድ መራሕትን እቶም ክኢላታትን ኣብ ኢድና እዮም ነይሮም። እቶም ዋና ዝተወሰነ ዝተጓዳደሉ ነይሮም ብመስዋእቲ ግን ኣሎ። ስለዚ ብዝገርም መንገዲ ኣብ ኣግበስ ከምዚ ሎማዓንቲ ማሪኽና መድፍዕ፣ ሰለስተ መድፍዕ ናይ 31 ዙ ክልተ ነይረን። 8 ሰዓት ለይቲ ኣትዮም ጸጊኖምስ ንግሆ ሰዓት 1 ተኹሲ ጀሚሮም። ኣብ ሸውዓተ ሕጉም የጭላ እውን ካልኦቶም ከምኡ። ሰለስተ ክፍለ ጦር ምስ ደምሰስና እቲ ድንቁርናኦም ናብ ሰለስተ ክፍለ ጦር ዝደምሰሰ ሓይሊ እንደገና ካሊእ ሰለስተ ክፍለ ጦር እንደገና ናብኡ ኣምፅኦም። 24፣ 23፣ 25 እቶም እንደልዮም ዝነበርና ከዓ እዮም። እንደገና ናብኣ ኣትዮም። ሪኡ ኦረዲ ኣብ ቅድሚት ተዋጋእናሉ፣ ኣብ እንፈልጦ መሬት ናቶም ዕጥቂ ሒዝና፣ እኹል ሎጂስቲክስ ሒዝና፣ እኹላት ኣሃዱታት እንዳሃለዋና ናብኡ ሒዞም ማለት እዩ። እዚ ተራ ወታደራዊ ስሕተት ኣይኮነን ተሰሓሒቶም። ምናልባሽ ሃገር የለን ስርዓት የለን እምበር ዝሕትት እቶም ሻው ከምኡ ዝወሰኑ። ንዓና ግን ንህዝቢ ትግራይ ግን ንሻው ነቱ ጠቕላላ ውግእ እነተሓባበር ዝነበርና ወታደራዊ መራሕቲ ግን ዓብዪ ዕድል ነይሩ። ዘን 3 መዓልቲ ወሲዱልና ንሱ እውን። እቲ ቅድሚኡ ዝነበረ እውን 3 መዓልቲ፣ እቲ ድሕሪኡ ዝነበረ እውን ሰለስተ ራብዓይ መዓልቲ ዳርጋ ናይ ምድምሳስ እዩ። 7 መዓልቲ ተወዲኡ። ጀስት ኣቕዲምና ፕላን ዝገበርናዮ እዩ ገለገሊኡ። ገለገሊኡ ዝፈጠነ ኣሎ። ግን ኣብቲ ጠቕላላ ኣብ ጸላእን ኣብ ወገንን ዝነበረና ገምጋም፣ ንዑ መሰረት ጌርና ዝፈጠርናዮ ኣወዳድባ፣ ንዑ መሰረት ጌርና ዝኸድናዮ ናይ ስልጠና ኣካይዳ ግን በዚካሊ ንዑ ስማዕማዕ እዩ። ትግራይ፣ ትግራይ፣ ዓባይ ኣይትድፈር፣ ንእሽተያ ኣይትንቀል። ትግራይ፣ ትግራይ፣ ንጸላእታ ሓዊ ረመጽ ዕሾኽ እያ ኣይትርገጽ። ትግራይ፣ ትግራይ፣ ዓባይ ኣይትድፈር፣ ንእሽተያ ኣይትንቀል። ትግራይ፣ ሓዊ ረመጽ ሾኽያ ኣይትንቀል። እንተ እቲ ትማሊ ዝነበረን ዘሎን ዝቕጽልን ታሪኻዊ ጅግና፣ ሓላይ፣ ሓዳግን ይቕረ በሃልን ኣርሒቑ ዝሓስብን መስተውዓልን ህዝቢ ትግራይ ግን፣ ምሽጥር ጅግንነትና፣ ምሽጥር ህላወና፣ ምሽጥር ጽንዓትናን ምሽጥር ዓወትናን ኩርዓትናን እዩ ዝበለ ተጋዳላይ ምግበይ ሃይለ፣ ኣብ ሕድሕድ ገድልና ዋዕሮታት ደቂ ኣንስትዮ ትግራይ ድማ ዘመን ተሳጋሪ ግደ ፈጺመንን ይፍጽማ ኣለዋን ይብል። ከመይ ነይሩ እቲ ህዝቢ እንተ ኢልካኒ፣ ኩሉ እንታይ ደስ ተወደበ ሎጂስቲክስ ነይሩና እዩ። ስንቂ ዘቕርበልና ንሱ፣ መድሓኒት ዘቕርበልና ንሱ፣ ደቁ ዝበና ንሱ፣ ሞራል ዝህበና ንሱ፣ ውግኣትና ዘልዕል ንሱ። ሓደ ሓደ ኣብነታት ክነግረካ፣ ናይተን ዋዕሮታት ኣዴታት እና ኣሕዋትና ደቂ ኣንስትዮ ኣብነታት ክገልጽ ብዙሕ ግዜ ደስ ይብለኒ እዩ። መግለጺ ናይ ጅግንነትን ናይ ሓቦን እውን ስለ ዝኾነ። ኣብ ጽምብላሲ ሓደ ግዜ ሓንቲ ዓባይ ሰበይቲ እየን ክንከልከልና ነስገደ ክንሓልፍ ረኺብናየን ምስአን ዓሪፍና። ኣተባቢዐን መጊበን ልኢኸናና ኣይዞኹም ኢለን። ክንምለስ ከለና ሓደ ክልተ ሰሙን ዘይኮነስ ሓደ ሰለስተ ሰሙን ጸኒሕና ኢና ተመሊስና። ጸላእ ተደጋጋሚ ናብቲ ከባቢ ይመጽእ ነይሩና። ማይ ሃባና፣ ምግቢ ሃባና እንዳበሉ የሽግርዎ ነይሮም፣ ይህብኦም ነይረን። ደቀን ሰብኣየን ናብ በረኻ ኣትዮም እዮም። ኣንታ ተደጋጋሚ እንዳመጹ መከራ ኣብሊዖምን፣ እንድሕር ማይን እንጀራን እውን ሂበዮም ነይረ። ቅር ይብለካ ድዩ? ቀጻሊ እምቢ ዶ ክብሎም ዋላ ይቕተሉኒ ኢልና። ብግልጺ ዝገርም ነገር እዩ። ደሓን ኣደይ፣ ምንም ማለት ኣይኮነን። ሃይማኖትና እውን ኣይፈቅድን፣ ባህልና እውን ኣይፈቅድን። ምንም እንጀራ ማይ ምሃብ ምንም ማለት ኣይኮነን። ክንስዕር ኢና ኣይዞኹን ኢለየን። ኣብ ዓዴት ሓንቲ ሰበይቲ ሴም ዕድመ እየን፣ ተመሳሳሊ እዩ። ኣብቲ ቆላሃት ዓዴት ዓባይ ሰበይቲ እየን። ቀደም ክልተ ተጋደልቲ መሓዙትና ተጋዲሎም ተሰዊኦም እዮም። ክልተ ከዓ ሕዚ መናእሰይ ኣለውወን። ክልተ መናእሰይ ኣለውኒ ቆልዑ፣ ያው ምግዳሎም ኣይቐርን። ተደልዮም ከዓ ሸቂሎም ይብልዑ። ተፍቲ ገዛ ዘሎ ብምሉኡ ጠስሙ፣ በርበሪኡ፣ ግዛዕ ምዝዑ ብምሉኡ ውሰዶ እሞ ነቶም ተጋደልቲ ሃቦ ኢለና። ንስኽን ከ እንታይ ክትገብራ ኢለየን። በቃ ወርድ ከፍ ኢለን ኣብ ቅድመይ። ደሓን ኣብ ቤተክርስትያን ከፍ ኢለ እንዳለመንኩ፣ ንስኹም ጥራሕ ኣይትጥመዩ በርትዑ እምበር፣ ኣብ ቤተክርስትያን እንዳለመንኩ ዋላ ከሕልፎ እየ እቲ ግዜ። ጥራሕ ንስኹም ኣይትስነፉ ኢለናኒ። የካቲት 11 ኣጋጣሚ ኮይኑ፣ ኣብ ዝሓለፈ ቃለ መጠይቅ ክገብር ከለኹ፣ እቲ ቦታ ጸላኢ ከየጽግሞም ኢለ ገሊጸ ነይረ። ኣብ ሕዋነ እዩ። ሕዋነ ኣቲና፣ ማይ ነብሪ፣ ሕዋነ፣ ቤት ማራ፣ ጸግዓ ጸግዒ፣ ብዝተፈላለየ መንገዲ ኣቲና ብግዘ፣ ከባቢ ሰዓት 10፣ 11። እና እቲ ህዝቢ ብየማነ ጸጋም ሒዙና። መዓልቲ መዓልቲ እኮ እዩ ናይ ጸላኢ ታንኪ መድፍዕ ዝንቀሳቐሰሉ፣ ሰብ ዝቐትለሉ እኮ እዩ። ብምሉእ እቶም ሕዋነሲ ክበብ ኣቢሎም ከይትኸዱ ኢሎምና። ድራር ኣድሪሮም፣ ክዳኖም ሂቦም፣ ጫማኦም ኣውጺኦም፣ እቶም ተምሃሮ ቆልዑ እቲ ደፍተሮም እንዳገልበጡ፣ ሳንጣ፣ ንደቂ ኣንስትዮ ዘድሊ ማተርያል ብምሉእ፣ እንታይ እሞ ክብለካ? ክሳብ ሰዓት 2 ናይ ምሸት ክንጸንሕ ዝበልናስ ክሳብ ሰዓት 4 ናይ ምሸት ጸኒሕና፣ ከልኪሉና እቲ ህዝቢ እንዳጨፈረ። ኣይዞኹም በርትዑ ኢሎምና። ኣንታ ጽባሕ መጺኡ ጸላኢ ክጭፍጭፎ ይጨፍጭፈና እንኳዕ ኣርኣናኩም እምበር ኢሎም። ገይርዎ እውን፣ ጽባሓይቲ መጺኡ ዓሰርተታት መናእሰይ ቀቲሉ። ከም ምዃኑ እንዳፈለጡ እዮም እኮ። ድሕሪኡ ከይድና ንወጅራት ገጽ ለይቲ ሰዓት 7 ወይ 8 ለይቲ እንደገና ኣብ ጸግዒ ክንበጽሕ ከለና 4 ከባቢ ተላዒልና ኢና፣ ናይ 2 ሰዓት 3 ሰዓት ምስ ተጓዓዝና እቲ ህዝቢ እንደገና ኣብኡ ጠጠው ኣቢሉና፣ ኣይትኸዱን ኢሉ። ኣይትኸዱን ኢሉ ለይቲ፣ ጀስት ትኽክለኛ ታሪኽ እየ ዝነግረካ ዘሎ። ኣይትኸዱን ኢሎም እቶም ዓበይቲ ከፍቲ የምፁ፣ እተን መናእሰይን ዓበይትን ደቂ ኣንስትዮ ምግቢ ይሰርሓ፣ እቶም ወጣታት ዋርድያ ይወፁ። በቃ ከልኪሎምና። ሰሪሖም ምግቢ ንግሆ ኣጋወጋሕታ ባዕልኹም ኣይትበልዑ እንዳበሉ ንኩላህና እንዳዘራ እተን ኣዴታትን ኣቦታትን ምግቢ ኣብሊዖም መሪቖም ኣይዞኹም ኢሎም ሰዲዶምና። ካብኣ ውፅእ ክንብል እንደገና ዘይርስዐኒ ሓንቲ ዓባይ ሰበይቲ 70 ገለ ዕድመ ይገብራ፣ ሓንቲ 100 ቅርሺ እያ ኣብ ኢደን ሒዘን፣ ክዞም ደቀይ ፅኑዕ የርግፅኩም፣ እንኳዕ ረኣኹም፣ ፅባሕ ዋላ ተሞትኩ። ኧረ በይዛኽን ይፍለጣ እየን ካብ ኣከዳድነአን ቁመና። ኖ፣ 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 ኖ። ሓመድ ናብ ዝባነን ናብ ርእሰን እንዳበላ፣ ኣይዞኹም እንዳበላ። ድሕሪ ዋጅራት ኣቲና፣ ዝገርም እዩ እቲ ህዝቢ። ኣብ ሓንቲ ሰበይቲ ቀሺ ዓባይ እየን ረኺበየን። ኣብዚ ጸላኢ ነይሩ ኢላትኒ። ናብ ቤተክርስትያን ክኸድ፣ ንዕዳጋ ክኸይድ፣ ናብ ሩባ ክወርድ፣ ገጸይ ተሸፊነ እንዳወደቕኩ እንዳተሳቐኹ እየ ዝኸድ ነይረ። ገጾም ከይሪኦም ኢላትኒ። ገጾም ከይሪኦም። ቃል ብቓል። ንስኹም መጺኹም ገጽኩም ሪእኩም ኣለኹም፣ ዋላ ጽባሕ ንሙት ኢላትኒ። በቃ ተወዲኡ ነገር። እቲ ህዝቢ እዚ እዩ፣ እዚ እዩ። ኣጽቢ ከይድና ከምኡ፣ ዴስኣ ከይድና ከምኡ፣ ጽጌረዳ ከይድካ ከምኡ፣ ከባቢ ሓውዜን ከይድካ ከምኡ፣ ጻኢ ከባቢ ዕዳጋ ዓርቢ ከይድካ ከምኡ፣ ማይ ቀነጣል ከይድካ ከምኡ፣ ዳዕሮ ሓፋሽ ከይድካ ከምኡ፣ ተንቤን ብምሉኡ፣ እንደርታ ብምሉኡ፣ ናይ ጽምብላን ኣስገደን ዓንተወ ነጊረካ እየ፣ ዛና ብምሉኡ፣ ኩሉ ዝረገጽናዮ መሬት፣ እቲ ህዝቢ ለይትን ቀትርን ምሳና ተሸኪምናዮ ንኸይድ። ድሓር ሓንቂቕና እኮ ነርና። ተሸኪምካ ሕሩጭ ምኻድ፣ ቆሎ ሒዝካ ምኻድ፣ ክላ ዘየብ ዝኸድናዮ ክንረክብ ኢና እንዳበልና፣ ያው መንገዲ እውን ክብድ ስለ ዝብለና፣ ግን ኣብ ዝኸድናዮ ዘይክምግቡና እዮም ኢሉ። ከምዚ ዓይነት ትብዓትን ጽንዓትን ዘለዎ ህዝቢ። ስለዚ ህዝቢ እንተ ኢልካንስ ኣብ ቦትኡ ነይሩ። ደጊምና ደጋጊምና እንኳዕ ኣብዛ መሬት እዚኣ ተፈጠርና፣ እንኳዕ ናይዚ ህዝቢ እዚዩ ወለዶ ሰብ ታሪክ ኮንና። ኣብ ዝሓለፈ ብጻይ መለስ ይብሎ እዩ። ድሓር ግን ስኢለ ደጋጊመ ሕዚ ከብሎ ከለኹ ካብኡ ንላዕሊ እውን ክዝረበሉ ዝግባእ እዩ። ዓለም ይመራመር ብዛዕባ እዚ ህዝቢ እዚዩ። ኣብዚ ኸዓ ንባዕለን እንዳተጋደላ፣ ደቀን እንዳጋደላ፣ ናይ ገዛ ጸገም እንዳፈትሓ፣ ናብ ጸላኢ እንዳተደፈራ ዘይተንበርከኻ ደቂ ኣንስትዮ ተጋሩ እየን። ዕድመን ጥዕናን ይሃበን ኩሉ ግዜ። ኣነ ብናተይ ዓቕሚ እውን ነዚ ህዝቢ እዚ ክትንትኖ ይኸብደኒ። ንኩሉ ግዜ ቃል ኪዳነኛ ህዝቢ መሬት እዩ። ናይዚ እዩ ተጋደልቲ ኢና ንሕና፣ ደቁ ኢና። ኣብ ጸገም ምእታው እዩ ዝሕርቐኒ እምበር፣ ነዚ ህዝቢ እዚ ኢልካ መስዋእቲ ንምኽፋል ዘለካ ዓቕሚ ምብርካት ንዓይ ንእሽተይ እዩ፣ ንኻልኦት ብጾተይ እውን ንእሽተይ እዩ። ከምዚ ስዩም መስፍን ዝበሎ፣ ደጋጊምካ እንተትስዋእ እውንስ ዝግብኦ ህዝቢ እዩ።